ታሪክ ኣዝዩ ብዙሕ እኳ እተኾነ ኣብ ሓፂር ግዜ ገሊፅካ ክውዳእ ስለ ዘይከኣል ኣብተን ፍሉያት ፍሉያት ከተኩር ኣብ 1978 ድሕሪ እስትራቴጂዊ ምዝላቕ ማለት እዩ ቅድሚኡ ኣስመራ ተኸይባ ከም ዝነበረ ትፍሉጥ እዩ። ሽዑ ናፅነት መፅያ ነራ እንተትኸውን ታሃ እንታይ ምኾነ እንታይ እዩ ምክንያቱ ክልተ ውድብ ስለ ዝነበረ እቲ እስትራቴጂዊ ምዝላቕ ምስ መፀ ሚዛን ሓይል ናብ ፀላእ ምስ ተቐየረ ግን ምስ ተዝለቕና ቅድሚኡ ማለት እዩ ኣብቲ 1978 ካብ ንውሶ ከፍ ብርጌዳት ሓንቲ ጋንታ ተዋፃ ቦጠሎን ገለብ ትበሃል ቆይማ እዛ ቦጠሎን ገለብ ሕጂ ብባርካ ድመፅ ዝነበረ ፀላእ ክትከላኸል ኣብ ሸበቕ ዓሪዳ ነይራ። በዚ ዓዲ ያቆብ ሰንጠቐ ፀላእ ከዓ ኣብ ማዓሚ እዚ ኣብ ዒላ ብርዒድ ዓጊቶሞ ነይሮም ፀላእ ሕጂ ብድሕሪት መስመር ካኣቱ ኢሉ ካብ ባፅዕተብ ምናልባት ክሕፅሮ ንዊሕ እቲ ጉዕዞ ግን ምስ ከድና ኣዛዝ ጋንታና ተወልደ ግርማይ ዝበሃሉ ነይሩ ሕጂ ካብ መካይን ምስ ወረድና እቲ ፀላእ ዘለዎ ቦታ ሓቢዮምና ገለ ኣህዶታት ህዝባዊ ግንባር ኣብኡ ዓጊቶኖ ፀኒሐን ትእዛዝ ክበና ተደለ ማይ ፅሚ ምናልባት ሕጂ ክትገልፆ ከለካ ቀሊል ክኸውን ይኽእል እዩ መልሓስ ደሪቑ ነቒፁ ክዛረብ ኣይክእል ነንሕትሕድካ ክትዘራረብ ኣይትኽእል ኢና እቲ ኣዛዝ ጋንታና ከዓ ትእዛዝ ክበና ኣይክእል ሕጂ ብምንታይ ነጥቃዕ ታ ሓበሬታ ክበና መምርሒ ብምልክት ኢዱ ሂብና ክንሃጅም ከነጥቃዕ ከም ዘለና ብዝኾነ ከድና መሰጥቃዕና ያ ፀላይ ታ ጋንታ ብ ክልተ ተመቒላ ቅድሚት ኣትያ ገሊያ ከዓ ድሕሪት ሕጂ ነዚ ኣዛዝ ጋንታና ተወልደ ግርማይ ብድሕሪት ሓደ ግዙፍ ወተሃደር መፁ ሶንኪ ኣብ ተካላሽን ክሳያት ገይሩ ክወግኦ ማለት እዩ ከይንነግሮ ብምንታይ ክንዛረባይ ንኽእልኒ ኢና ንሪኦ ኣለና ዝድሕሪ ክመፁ ከሎ ዋ እሞ ወላሓንቲ ክግበር ስለ ዘይከኣል ግልፅ ስለ ተወልደ ሕጂ ብድሕሪ መፁ ተወተሃደር እተወልደ ኣዝዩ ጉልቡት እዩ ዓማይና ንብሎ ጉልቡት እዩ ነይሩ ግልብጥ ተለ ተረኣዮ ንዑን ዝ ወተሃደር ተጠማጢሞም ደንጎላ ልዕሉ ጨፍሊቕዎ በታ ናቱ ሶንኪ ናይቲ ወተሃደር ብኣገይሩ ቀቲልዎ ነቲ ወተሃደር ብድሕሪኡ ትወራር ቅፅል ነይሩ ሳልሳይ ወራር ፈሺሉ ድሕር ንናቕፋ መፂና ታ በጥሎ ንገለብ ምስ ብርጌድ 77 ትክልጥ ጌርና ኣብ ምርብራብ ናይ ግንባር ናቕፋ እዚ ሓያል ብርቱዕ ውፉይ ክሳብ ብጥምጥም ወተሃደር ዝቐተለ እዛዝ ጋንታና ኣብ መስርሕ ናይቲ ኩናት ትሰው እዩ ማለት እዩ። እዚኣቲ ሓንቲ ታሪክ ፍልይቲ ክሳይ ትገብረካ ማለት እዩ። ብሕሪኡ እቲ ምርብራብ ነይሩ ኣብ ግንባር ናቕፋ ን10 ዓመታት ናደው መፂኡ ድሕሪኡ እዚ ክፍለ ሰራዊት 85 ዝበሃሉ ቆውሞኒ ኣብ ግንባር ጊንዳዕ ባፅዕ ምስ ተታሕዘት ፀላእይ ነታ መሸንቆቃ ከግፍሓ ህዝባ ግንባር ከዓ ከፅብባ ምርብራብ ከሎ እቲ ክፍለ ሰራዊት 85 ትንክልተ ብርጌዳትን ንሕና ብርጌድ 82 ክልተ በጠሎን ንዛዛ መኪናት ደቀ ምባሕራ ኢና ንቕየር ንኸይድ ናብቲ መጥቃዕቲ ማለት እዩ። ኣብቲ መጥቃዕቲ ሕጂ ይሕብሩና ኣዘዝቲ ክፍለ ሰራዊትና ክልተ ነገር እዩ ተተኻኢሉ ሙሉእ ሓርነት ኣይተኻኣለን ከ ኣብ ከባቢ ዓዲ ሓውሻ ኮይና ነስመራ ኣብ ትሕቲ መዳፍዕ ከነጥዋ ብዝኾነ እቲ መጥቃዕቲ ምስ ተጀመረ ተጀሚሩ ብየማና ፀጋምና ነረን ኣህዶታት ኣብ መስርሒ እዚ ደቀ ምሓረ ምስ በፃሕና ክልተ ብፁት ኣብ ትምህርቲ ዝነበሩ ሓደ ኣዛዝ ብርጌድና ገብሪ ሂወት ወዲ ሓንቢር ንሱ ሕጂ ታሪኩ ኣይጎልፀን እዩ ዚ ምክንያቱ ኣዝዩ ታሪኩ ፍሉይ ስለ ዝኾነ ብመፅሓፍ እዩ ዝሕተም ኣብ ኣካዳማዊ ትምህርቲ ሕጂ ዝባ ጉመርታይ ፅበቕቲ ነራቶ ግን ነገር ዕድል ተረኪቡ ናይ ባህላዊ ጥፈታት ወይ ከዓኒ ናይ ኣካዳሚ ትምህርቲ ማር ነይሩ እዚ ገብሪ ሂወት ሓንቢር ሕጂ ኣብ ደማስ ኣካዳሚ ዝመሃር ነይሩ ኣሃዱ ሓሊፉ ምስ ሰምዐ ውግእ ናይ ደቀ ምሓረ ምስ ተጀመረ ሕጂ ብሰለድ ገይሩ ቆርጪ ብእግሪ ይድመፅእ ይመፅእ እሞኒ ምፅእ ምስ በለ ኣብቲ እዚ ብርጌድ ምስ ተፀንበረ ኣይፀንሐን እዛ ደቂ ምሓሪ ቁልቁል ውርድ ከሉ ከዓ ኣኸዊ ሓለዋ ኣብኣ ብጢኢት ተሃሪሙ ክሳብ ሕክምና ማዕረባ በፂሑ ኣብ ማዕረባ ትሰው እዩ ማለት እዩ። ሓንቲ እዚኣ ፍሊቲ ድሕሪ 20 ዓመት ማለት እዩ ናይ ገድሉ ድሕሪ 20 ዓመት ኣብ ኣፍ ደገ ናፅነት ትሰው እዩ ምስኡ ፍሊቲ ክሳይ ድገብራ እንታይ ክፍለ ዮሃንስ
ንጉሴ አዛዝ ጋንታ እዩ ንዑ መምህር እዩ ነይሩ ጉልበት እዩ ቀለም ፀገበ እዩ ምስ ገቢሁ ሃዱ ይመፀው እማ ወርዒዝ ይዓዲ ሓውሻ ዕለት 23 ዕለት 23 ሰዓት 10 ምሳይ ኮሎ እንታይ ይብለኒ ፀረ መጥቃዕ ትገብር ነይሩ ፀላ እዩ ንሕና ከዓ ንከላኸል ነርና ኣብዚኣ ሕጂ ምሳይ ከሎ ብጎነ እንታይ ይብለኒ ስማዕ መሓር ይብለኒ ኣነ ወይስኻ ሓደና ዝኣተወ ታሪክ ናይ ገድሊ ይዘንቱ ታይ ይዘንቱ ትብል ቃልሲ እሳ ኣይወዳእን ኣነ ባዕለ ሕጂ ክሳይድ ግብራ ዘለኹ ካብ ክልቴና ሓደና ዝኣተወ ታሪክ ናይ ዝገድሊ የ ክብል ከሎ ጥብ ኢሉ ወዲቕ ትሰው እዩ ስካብ ሕጂ ፍሉይ ክሳያት ትገብረኒ ማለት እዩ እዚኣ ሓንቲ ክሳያት ካልእ ኣብኣን ገዛ ርእሳ ሙሴ ምሕረታ ኣብ ደበሳይ ንብሎ ኣዛዝ ጋንታ እዩ ኦፕሬተር ነይሩ ብቲ ናይ ቃልሲ ብጣዕሚ ካብ ሓለፍቲ ድመሃሮ ነገር ነይሩ ኣብ ኣመራርሓ ኣብ ኣተዓላለያ ገለመለ ብደረጃ ኣዛዝ ጋንታ ክሳብ ግዜዊ ኣዛዝ ሓይሉ እውን በፅሕ ነይሩ 83 ዓመተ ምህረት ናብ ዝዋ ጉማር ተሰሊፉ ዝኩሉ ኩናት ሕዚ ክላክ መፅ እዩ ኣብ ዓዱ ኣብታ መድሓንቲ ናይ ዓዱ ዝተቐብረትላ ዕለት 23 ሰዓት 1 ኣብታ ዓዱ ተሰው እዩ ኣብዛዝግብ ኣብኣ ተሰው እዩ ዕለት 23 እዛ ናይ ወርዕዝ ኣብኡ ትውግእ ተወዲ እዩ ኣብ ኣስመራ ውግእ ኣይነበረን እታ ናይ መጨረሻ ውግእ ግን እዚ ሙሴ ንብሎ ዘለና ከምዛ ንብሎ ዘለና ኣብ ዓዱ ተሰው እዩ እዚኣ ንዓይ ፍሉይ ክሳይ ትገብርኒ